ኣምበር ሓጎስን ሓዘንን ምርካብን ምስኣንን ብርሃንን ጸላምን ሞትን ህይወትን ኩሉ ግዜ ዘይነጻጸሉ መነባብርትናዮም ንሕና ደቂ ሰባት ድማ ነተዘጋጠመና ከከም መጻጽኡ ተቀቢልና እትሸኽሚ ህይወት ዝኾነ ስንክልና ተፈጥሮና ብጻዕርን ጽንዓትን ንኽንሰግሮ ተስፋ ዝተብሃለ ኣርዑት ተሓንጊጽና ላዕልን ታሕትን ንብል ወብዶና ድማ ብጸጋ ንቕበል ብጣዕሚ ህይወት ነስተማቕር ሰላሙን ይበሃል ሓኪምያ እቲ ከይተምሓረ ዘምሐረኒ ከይጸገበ ዘአንገለኒ እናጸመአ ዘርዌኒ እናዓረቀ ዝኸደነኒ ሕብረተሰብ ንምግልጋል ኣይኮነን መሃያና ተኸፈለኒ ብነፃ 24 ሰዓት እንተዘገልግልውን ተሓጓሰይ ወሰነይ መራኸበን መዓልታዊ ኣብ ስራሕ ብዝሪኦም ነገራት ሓደ ግዜ እንትሐዝን ሓደ ግዜ እንትሕጎስ መንፈሰይ ኩሉ ግዜ ኣብ ሸለውለጋ ስምዒት ምስተወሓጠ እዩ ፍጹም ሓጎስ ይኹን ፍጹም ሓዘን ረኺበ ይፈልጥን ናይ ሎሚ ግን ብእንቱን ብትሕዝቱኡን ፍልይ ዝበለ ኩነታት እዩ ኣጋጢሙኒ ኣነና ኸቢድ ናይ ሃይስኩል ትምህርተይ ድሕሪ ምውዳእ ናይ ኮሌጅ ትምህርቲ ንኽምሃር ኣብ ሓደ እንዳቦይ ተኽለ ዝበሃሉ ገዛ ተኻሬ እንትነብር ሎሚ ትበሃል ኣመና ምልክዕትን ወሓዝን ጎርዞ ውላድ ነይራቶም ሎሚ ገና ተምሃሪት ታሽዓይ ክፍልያ ኩሉ ግዜ ድማ ኣነ ኸርዳእን ኣሳይመንት ይኹን እዮ ገዛ ክሰርሐላን ተሓተኒ ነይራ ኣነ እውን ነቲ ዝኽእሉ ኩሉ ይሕግዛን የበረታትዓን እየ ነይረ ብኸምዚ ዝጀመረ ርክብና ኣመና ዘየደ ክንፋቐር እውን ክኢልና ጉዳይ ኣነን ልዋምን ናብ እዝኒ ወለዲ ልዋም ክበጽሕ ብምኽኣሉ ስድራ ልዋም ኣነ ኣብ ገዝኦም ንሓንቲ መዓልቲ ዕድል ኣይሃቡንን ንዕለቱ እዮም ካብ ገዝኦም ክስጎግ ዝኽኣልኩ ኮይኑ ግን ፍቕርና ብውሕድ እኳ ክቕንስ ኣይከኣለን እኳ ደኣስ ኣመና በርቲዑ ምሕር ተፋቒርና ፍቕርና መስተይቡን እቲ ከባቢ ካብ ዝኸውን ሰሙናት ኣሕሊፉ ኣነን ልዋምን ግን ንዘረባ ሰብ እዝኒ ብዘይምሃብ ሙቕ ፍቕርናይና ነስተማቕር ዝነበርና ፍቕርና ኣመታት ከውፅር ክኢሉ ኣነ እውን ተመሪቐ ስራሕ ጀሚረ ልዋመይ እውን ናይ ማትሪክ ውፅኢት ክመጸላ ስለ ዘይከኣለ ወለዳ ብዝኸፈቱላ መደብ ሸቐጣ ሸቐጥ እናሰርሐት እያ ኣነ ብናይ ልዋም ፍቕሪ ዓርሰይ ምርሳዕ ጀሚረየ ኮይኑ ግን እቲ ዘለኒ ናይ ስራሕ ሓላፍነት እንትሓስቦ ብግዲ ናብ ባዕለይ ይምለስ ስድራ ልዋም ኣይኮነን ዶ ንጓሎም ከምህሩኒ ቅንዕ ኢለ ኣይና ኽጥምታ ኣይፈቕዱለይ ነይሮም ልዋመይ ግን እዚ ስለ ትፈልጥ ቁሩብ ገንዘብ ክንእክብ እሞ ካብዚ ዓዲ ተታሒዝና ክንጠፊ ኢና ንበይንና ድማ ሕጉስ ዝኾነ ናብራ ክንነብር ኢና ኩሉ ግዜ ከም ዳዊት እትደጋግሞ ቃላት እዮም ሎሚ ዕለት ሐሙስ ልዋመይ ዘይልማዳ አንጊሓ ደው ኢላ እዚ ሰሙን እዚ ተጸሊእዋ ከም ዝቐነየን ለማዓንቲ ናብ ሕክምና መጽያ ክትምርመር ከም ትደልን ነገረትኒ ኣነ እውን እሺ ኢለያ ዕላልና ወዳዕና ልክዕ ሰዓት 4 እንትብል ልዋመይ ናብ ሕክምና መጽአት ኣነ ተቐቢለ ምርመራ ገበርኩላ እምበኣር ኣብዚ ዓለት እዚኣያ ህይወተይን ህይወት ልዋመይን ክጽልምት ዝኽኣለ ኣሕዋት ዝጽሕፈልኩም ዘለኹም ኣብ ቤት ማእሰርቲ ኮይናየ ብዝፈጸምክዎ ቅትለት ሰብ ተኸሲሰ ገበነኛ ስለ ዝተብሃልኩ ዕድመ ልክዕ ተፈሪዱኒ ፍርደይ ኣብ ምቕባል ይርከብ ሎሚ እትወትሩ ካብ ጎነይ ዘይፍለ ጣዕሚ ዓርከይ
ሓንቲ ወረቐት ሒዙለይ መጺኡ ከንብባ ድማ ጀመረ። እቲ ሐሙስ ዕለት ንልዋመይ ምርመራ እንትገብረላ ዘይሓሰብኩዎ ፍጹም ዘይገመትኩዎ ልበይ ዝሰብር ነገር ኣየጋጢሙኒ። እቲ ውጽኢት ልዋም ናይ 3 ወርሒ ነፍሰ ፁር ምዃና ይሕብር። ኣሚነ ክቕበለይ ከኣልኩን። እታ ልዕለይ ልዕሊ ነፍሰይ ዝሓልፈላ ዝብላ ልዋመይ ኣብ ልዕለይ ካልእ ደሪባ ድቂ ክትሕዝ ምኽኣላ ሕልሚ እምበር ጋህዲ ክመስለኒ ኣይከኣለን። ምኽንያቱ ኣነን ልዋምን ፍቕሪ ሃብ ንጅምር ጽዕንቶ ስራኣ ብምፍራሕ ሓንቲ መዓልቲ ወሲብ ፈጺምና ኣይንፈልጥን። ውሽጠይ ክነድድን ክረስንን ተሰምዐኒ። ኣብ ትሽዑ ሰዓት ምንም ክሓስብ ኣይከኣልኩን። ሓደ ነገር ጥራሕ ብውሽጠይ ይሓስብ ነይረ። ዋላ ንደቂቓ ኣነ ብሂወት እናሃለኹ ልዋመይ ናይ ካልእ ሰብ ኮይና ክሪኣ ኣይደልን። ስለዚ ዝነበረኒ ውሳነ ልዋመይ ምቕታል እዩ። ብዘይ ሓመመቶ ሓሚምኬኽ ብማል እቲ ጥንሲ ናይ መን ምዃኑ እኳ ከይጠየቕኩ ዝተሰሓሓተ መርፍቕ ወጊአ ልዋመይ ክሳብ መወዳእታ ከሰናብታ ከኣልኩ። ጉዕዞ ፍቕርና ተታሒዝና ምጥፋእ ዘይኮነስ ኣነ ናብ ቤት ማእሰርቲ ንሳ ናብ ሰማይ ኮይኑ ተዛዚሙ። እቲ ዝገርምን ዘሕዝንን ግን እቲ ለማዓንቲ ጠሓመ ዘምጽአለይ ወረቐት ዝነገረኒ እዩ። ኣነ ንልዋም ቅድሚ ምቕታለይ ቅድሚ 3 ወርሒ ልዋም ካብ መደብር ናብ ስራሕ ሓምሽያ ትኸደሉ ኣብ ዝነበረት ሰዓት 3 መናእሰይ እናተባረዩ ከም ዝደፈርዋን ምንም ከም ዘይተዛረበት ስግ ከም ዝበለትን ኣብ መወዳእታ ግን ድቂ ከም ዝሓዘትን ክስምዓ ምስ ጀመረ ንዓኻ ክትነግረካ ከም ዝወሰነትን እቲ ክትነግረካ ዝደለየቶ መዓልቲ ሐሙስ ከም ዝነበረን ዝገልጽ ኣብ መደቀሲኣ መስታወሻ ወይ ድማ ዲያሪ ከም ዝተረኸበ ነገረኒ። ኣምሪረ ድማ ንነብሰይ ጸላእኽዋ። ወገናተይ እስኪ ከለበሉኒ። ኣነ ክነብር ዝግብአኒ ፍጡር ኣይኮንኩን። ኩሉ ነገር ንድሕሪት ተመሊሰ ሕስብ እንተብሎ እቲ ምስለ ሓንቲ ትንፋስ ኣይኮነን። ሞይኡ ትንፋስ እኳ ንክህብ ንድሕሪት ዘይብል ሰለሙን ሕጂ ግን ትንፋስ ሰብ ብኢዱ ብምሕላፍ ያውም ትንፋስ ፍቕረኝኡ ዕድመ ልክዕ ተፈሪድዎ ኣብ ቤት ማእሰርቲ ይርከብ። እታ ፈቃርን ለዋህን ልዋም ግና ገና ብዕሸል ዕድሚኣ ገና ጉያ እንተይጸገበት በቲ እተኣምኖ እተፍቅሮን ናይ መንባረይ ምኽንያት እትብሎን ሰላሙን ፍቕረኛኣ መንባራ እንትኹለፍ ተስፋኣ እንትጽልመት ኣብዛ ካሕዳም ዝኾነት መሬት ናይ መንባር ትርጉም ትስእነሉ ኣነውን መንባረይ ትርጉም ሲእነሉ ክነብር ዘይግብአኒ ምዃኑ ኣሚነ ዓርሰይ ከጥፍእ ወሲነ ኣለኹ። ቻው ይብል እቲ ደብዳበ። ሰላም ተኸታተልቲ ማይኪ ሚድያ ንለማንቲ ዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእይቶ እንተደኣሃልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉለይ። ነስ ቻናል ሓደሽቲ እንድሕር ደኣሃልኩም ሳብስክራይብ ገብርዎ፣ ላይክ ሼር ከይትረስዕዎ የቕኒለይ።